ኣፈይ ቀጽል። ዝሓደገ ህፃን ከምኡ ነፍሰይ ከምቲ ጡብ ዝሓደገ ህፃን ኣባይ ከምኡ እያ። ኣታ እስራኤል ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። መዝሙር 132። ኦ እግዚኣብሔር ንዳዊት ኩሉ መከራኡ ዘክረሉ። ንሱ ንእግዚኣብሔር ከም ዝመሓለ ቦታ እግዚኣብሔር መሕደሪ ናይ ያዕቆብ ስልጡን ክሳዕ ዝረክብሲ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ንኣዒንተይ ድቃስ ንኸበሮ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም ተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር ሪዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት፣ ፍረ ካብ ፍረ ከርስኻ ኣብ ዝፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ። ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡአይ መብራህቲ ኣዳለኹ። ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሲ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዕበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ፣ እንተዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገረያስ፣ መላሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ እቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም፣ መዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ነቲ ዘገበርክና ዝፈድየኪ ምስጉን እዩ። ንህፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ ዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻ ኢለ ከመስግኖ እየ። እታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእኸል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ቁራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታ፣ ናባኻ ኣወለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጢም በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታ፣ ንኣፈይ ቀፊር ግበረሉ፣ ደጋ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዝብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይወቕዓኒ፣ ለውሃት እዩ ይዝልፈኒ፣ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ገና ብእከዮም እዩ፣ ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹ ረሲኣን ኣብ መጻወዲኦም ይወድቁ። ሃሌሉያ። ኣሜን። ሃሌሉያ። መዝሙር መበል 142። ብድምፀይ ናብ እግዚኣብሔር እእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኹዑ፣ ሽጋረይ ኣብ ቅድሚኡ ይነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። እታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ነፍሰይ ካብ ማእሰርቲ ውፅኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። 40። ሃሌሉያ። ነፍሰየ ንእግዚኣብሔር ኣመስግኒ፣ ህይወተይ ከለኹ ንእግዚኣብሔር ከመስግኖ። መሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ንፋሱ ይወፅእ፣ ናብ መሬት ይምለስ። እታ መዓልቲ እቲኣ ተቐናኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ እዩ። ንሰማይን ምድርን ባሕርን ኣብኡ ዘሎ ኩሉን ዝገበረ፣ ሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሉ፣ ንምኽኑያት እንጌራ ዘጽግቦም ንሱ እዩ። እግዚኣብሄር ንእሱራት ይፈትሖም። እግዚኣብሄር ነዒንቲ ዕዉራት ይኸፍተን። እግዚኣብሄር ንዝደነኑ የቕንዖም። እግዚኣብሄር ንጻድቃን የፍቅሮም። እግዚኣብሄር ንስደተኛታት የዕቍቦም። እግዚኣብሄር ንዘኽታምን መበለትን ይኣልዮም፣ ንመንገዲ ረሲኣን ግና ይጠዋውያ። እግዚኣብሄር ንዘለኣለም ይነግስ። ኦ ጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ። ጥዑም እዩ እሞ ምስጋና ይግብኦ። እግዚኣብሄር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ልቦም ተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጎይታና ዓብዪ እዩ፣ ሓይሊ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሄር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምምሳው ዘምርሉ፣ ንኣምላኽና ውዳሴ ብመሰንቆ ዘምርሉ። ነቲ ንሰማይ ብደመና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ዝምህለሉ ጫጫውቲ ኳዃትን ዝምግብ ዘምርሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሄር በቶም ዝፈርህዎ ንጸጋኡ እውን ዝጽበዩ ይሕጎስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ። ኦ ኢየሩሳሌም ንእግዚኣብሄር ኣመስግኒ፣ ኦ ጽዮን ንኣምላክኪ ወድሲ። ኣብ ወሰናትኪ ሰላም ይገብር፣ ብብዝሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓትያ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሪ ኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ሃሌሉያ። እግዚኣብሄር ካብ ሰማያት ኣመስግንዎ፣ ካብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለመ ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን ማዕሞቕ ኩልኹም፣ ኣቱም ሓውን በረድን ኣስሓትያ ግመ ቃሉ እተስልጥ ህቦቡላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊት ኩልኹም፣ እንስሳ ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩልኹም፣ ኣህዛብን መሳፍንትን ኩልኹም፣ ፈረድቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማያትን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዘቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ መጽናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ኣመስገነ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። ካብ ምግጋይ ዝሓለፈ ዕድመይ ንኹነኔን ፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን ቅጥቀጥን ኣለኹ። ግንከ ነፍስየ፣ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ፣ ናብ መድሓኒኺ ብንስሓ፣ ወኣምላኸይ፣ መሓረንን ኣድሕነኒ እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን፣ ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ዘለኣለም ዝነብር እንተ ዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ ሓካምን ፈራድን ዝቕጻዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ እስንብድ፣ እቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቕ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ በደለኛ እየ እሞ ይቕረ በለለይ ይብል ኣለኹ። ሎምን ኩሉ ሳዕን ንዘለኣለመ ዓለም። ኣሜን። ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምን ኣላይት ኣደን ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ኢኺ። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማ ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ብጸጽባሕ፣ ሓቅነትካ ድማ ለይተ ለይቲ ኣዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓድሽ ዝመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ፈውሶም። ኦ ጐይታ ነቶም ዝሞቱ ኣቦታትና ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና። ልማኖና ተቐበለልና። ክብሪ ምስጋናን ብፍጹም መዓርግ ቅድስና ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ጐይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ድንግል ኢኺ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓያላት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን፣ ብቑዓት ግበረልና። ብምስጋና ከምዚ ኢልና ክንጽሊ። ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ። ብቑዓት ግበረና። ብምስጋና ከምዚ ኢልና ክንጽሊ። ስምካ ይቀድስ። ዕለት እንጀራና ሎሚ ሃበና። በደልና ንኣበሳና ንዘለኣለም። ዳኹን ድንግል ኣደይ ካብ ኣንስቲ ምሳኺ ጸሎት። ኦ ጐይታ፣ ኣብዛ መዓልቲ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ፣ ጐይታናን ኣምላኽናን መድሓንናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ዘለካ ማዕረኻ ምስ ዝኾነ ወሃብ ህይወትን መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን። ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ብርንድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት ሰላም ለኪ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጦን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስህተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና ትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሃሪ ኢኻ። መምሃሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ ንኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ናኸ ድንግል ኢኺ፣ ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ኣስተስርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ፣ ንደቂ ሰብ ክትከናኸንን ከተዕብን ከኣ ኢኻ። ፍርያትካ ሰናያት ትብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ኣብቲ ሰናያትካ ሃበኒ። እዚ ካብ ምድሓን ትብ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ቅረበልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ሰርክሊጦን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቀፍን ሓሉ። ኣእጋርና ካብ ምንድልሃጽ፣ ኣዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ጸሎት ኩሎም እቶም ካብ ፍጥረት ዓለም ዘስመርኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ኣሜን። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ርደትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ ኣእዳዊሃ ለገሰሳከ። እግዚኦ ተሣሃለነ። በእንተ ኣብራኪሃ ለሐቀፋከ። እግዚኦ ተሣሃለነ። በእንተ ኣጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ ኣእጋሪሃ ለኣንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። መሐረነ። ተሣሃለነ። እግዚኦ መሐረነ። እግዚኦ መሐረነ። እግዚኦ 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 ተሣሃለነ። ዘወረድከ እምሰማይ ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ። ስምዓነ አምላክነ ወመድኃኒነ። ክርስቶስ። ዘተሰብእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተወለድከ እማርያም። ስምዓነ አምላክነ ወመድኃኒነ። ክርስቶስ። ዘተሰክበ ውስተ ጎል በእንቲአነ። ኣነ አምላክነ ወመድኃኒነ። ኦ ክርስቶስ። ዘተጠብለልከ በአጭርቅት። ስምዓነ አምላክነ ወመድኃኒነ። ክርስቶስ። ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ተገዘርከ ኣመ ሰሙን ዕለት። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘልህቀ በበህቅ ኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ። ኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም። ኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኣንሰብከ ውስተ ዓለም። ስምዓነ። ኦ ዘመሃርከ ቃለ ወንጌል። ስምዓነ ኣምላክነ ወመድኃኒነ። ሐረይከ ሐዋርያ። ስምዓነ ኣምላክነ ወመድኃኒነ። ኦ ዘሐጸብከ እግረ ኣርዳኢከ። ስምዓነ ኣምላክነ ወመድኃኒነ። ዘአኀዙከ ኣይሁድ። ኣነ። ስምዓነ ኣምላክነ ወመድኃኒነ። ኦ ዘአሰሩከ። ስምዓነ ኣምላክነ ወመድኃኒነ። ዘሰሐቡከ ከመ በግዕ። ስምዓነ ኣምላክነ ወመድኃኒነ። ዘሐተቱከ ከመ ኣምላክነ ወመድኃኒነ። አቆሙከ ውስተ ዐውድ። ክርስቶስ። ዘጸብኡከ መላእክት። ኣምላክነ ወመድኃኒነ። ዘሰለቡከ ክዳነከ በእንቲአነ። ኣምላክነ ወመድኃኒነ። አልበሱከ ከለሜዳ ዘለይ። ክርስቶስ። ዘተኰራእከ ርእሰከ። ኣምላክነ ወመድኃኒነ። አስተቀሉከ አክሊለ ሶክ። ኣምላክነ ወመድኃኒነ። ክርስቶስ። ዘአሠሩከ። ኣምላክነ ወመድኃኒነ። ፈነዉከ እደዊከ ወእገሪከ። ኣምላክነ ወመድኃኒነ። ክርስቶስ። ዘሰቀሉከ ዲበ። ኣምላክነ ወመድኃኒነ። ዩከ ብሂአ ዘምስለ ሐሞት። ኣምላክነ ወመድኃኒነ። ክርስቶስ። ዘተዐገሥከ ጽዕለተ። ኣምላክነ ወመድኃኒነ። ዘጥዕምከ ሞተ። ኣምላክነ ወመድኃኒነ። ክርስቶስ። ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። አውሐዝከ ደመ ወማየ። ክርስቶስ። ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ገነዙከ ዮሴፍ ወኒቆዲሞስ። ስምዓነ ኣምላክነ ወመድኃኒነ። ክርስቶስ። ዘወደዩከ ውስተ ዝህር በእንቲአነ። ስምዓነ ኣምላክነ ወመድኃኒነ። ዘተንሣእከ በሣልስት ዕለት። ስምዓነ ኣምላክነ። ክርስቶስ። ዘዐረግከ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ፈኖከ መንፈሰ። ስምዓነ ኣምላክነ ወመድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ትኴንን ሕያዋነ ወሙታነ። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ አጽናፈ። ስምዓነ ኣምላክነ ወመድኃኒነ። ተስፋሆሙ ለኵሎሙ። ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኢየሱስ ስእል ወነኀሥሥ ዓለም ንጉሥ ለትነብሩ ተንሥኡ ወለታረምሙ አውሥኡ። ተአምረ ድንግል ከመ ብሩክቲ ኣንቲ ማርያም፣ ብሩክቲ ኣንቲ ማርያም፣ ሰናይታ ኣንቲ ማርያም፣ ወብሩክ ፍሬ ከርስኪ መድኃኔ ኩሉ ዓለም። ኤሎሄ ኤሎሄ ነአምን ትቤ በጽራህከ ተማኅፀነ ላነ ስማዕ አምላክነ። እግዚአብሔር አብ የኩሉ ወልድ ዋሕድ ኢየሱስ ክርስቶስ ተሣሃለነ። ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። እስመ አልብነ ረዳእ በጊዜ ምንዳቤ ወሐዘን፣ እንበሌከ ባዕደ ኢነአምር። ወለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ እመ መሐርከነ። ውእተ አሚረ ሰመይ መንፈስ ቅዱስ መሐሪ ተዘከረነ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። መሐረነ አብ። ሃሌሉያ። ተሣሃለነ። ሃሌሉያ። መንፈስ ቅዱስ መሐሪ ተዘከረነ። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተ አድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ክርስቶስ ተሳሃለኒ። በብዝኃ ምሕረትከ ደምስስ አበሳነ ወፈኑ ኃይለ ከላእነ። እስመ መሃቢ ውእቱ ሣህል። ሃሌሉያ መሃረና ኣብ መሃሪ። ወተሣሃሊ። ኣብ ሣህለከ መሃሪ። ኢታጥፍአነ ተዘኪረከ በምሕረት። እስመ መሃሪ አንተ። ወብዙኅ ሣህልከ ለኵሎሙ ለይጼውዑከ። ይጼውዑከ በጽድቅ። ሰማይ ወትረ። ከሃሊ ዘውስተ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌ፣ ሃሌሉያ። ወይእዜ መኑ ተስፋዬ። አኮ እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። አበ አምላክየ። ምሕረት። አማኅፅን ነፍስየ። አበ ንጉሥ። ስብሐት። አማኅፅን ነፍስየ። ወአምላክየ። አማኅፅን ነፍስየ። እምኵሉ ምግባረ እኩይ አድኅና። አበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። እግዚእየ። ወአምላኪነ። ተመሐፅን ነፍስየ። ኩሉ ምግባረ ኣድኅን። ኀበ አምላከ ምሕረት። ተመሐፅን ነፍስየ። ኀበ ንጉሠ ስብሐት። ተመሐፅን ነፍስየ። በእግዚእየ ወአምላክየ። ተመሐፅን ነፍስየ። እምኩሉ ምግባረ እኩይ ኣድኅና። ንስአሎ። አስተምህሮ። ለአምላክነ ጻድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ላየምድባን። ንሕነ ኀቤከ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን። ተስፋ። ንሕነ ኀቤከ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ እግዚኦ ምድረከ። ሃሌሉያ። ስማዕ ጸሎተነ ስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ተወከፍ ምህላነ። ሰላመከ ሀበነ ወማእከሌነ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ለእግዚአብሔር ወጸልየ ኣነ። ሐረድዎ ወገመድዎ ወዘረዉ ሥጋሁ ሐመድ ወወሰድዎ ሰብዓ ነገሥት ገጸ ምድር። ተንሥአ ሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ ሞሙ ለሰማዕት ቶሙ ለመላእክት ወንስግድ ኩልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ክርስቲያን። ባርከኒ እንሣእ በረከተከ። መልአከ ሰላምነ ከመላእክት ሚካኤል ሰአል ወጸልይ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልዲ ወልደ ወይነግሥ ቤተ ያዕቆብ ለዓለም አልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኩል ወኩሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ ንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግል እናቲሃ ክልኤቲ። ዛቲ ይእቲ ትርምይቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ላቲ ወለወልዳ ኣምልኮ ወስግደት። በምድር ወበሰማያት በባሕር ወበቀላያት ዓለመ ዓለም። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ወሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚእ። መሐረነ ክርስቶስ። በእንተ ማርያም መሐረነ። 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 በእንተ ሚካኤል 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 መሐረነ። በእንተ ገብርኤል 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 መሐረነ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት መሐረነ። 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 በእንተ ነቢያት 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 መሐረነ ክርስቶስ። በእንተ ነቢያት መሐረነ። በእንተ ዮሐንስ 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 መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። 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 በእንተ ሰማዕታት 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 መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ። በእንተ ጻድቃን መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። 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 እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። ሰአሊ ለነ ማርያም ምሕረተ ወልድኪ የሐውጸነ በአርያም። ሰአሊ ለነ ማርያም ቱ ተግባረ እደዊ ወልድኪ ንትባበቅ ኩሎ መዓልተ ኩሎ ሌሊተ። ብዙኃ ኃጢአተ ዘገበር በእንተ ማርያም። እግዚኦ ዘከመ ላሊ እግዚኦ አቁርር መዓተከ እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሶሙ እምድገወ አእማቲሆሙ ለኩሎሙ መንፈሳውያን። እግዚኦ ዕቀቦ ለርእሰ ሊቃነ ጳጳስነ አባ አንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ኣርያም ሓጢኣትና ኣቱ እንተ ኩልና ብዓለም ሰላም ኣብ መንጎ ፍቕሪ ብዓለምና ፈውሰ ምሕረትካ ለኣኸል ረኺቡ ዝበሃል ዘሎ። ብኣኻ እተዋህበ ተሳኢኑ ዘይዳለወ ዝሃብካና ራሕ በዚ ሕማም ፈርሕ ፈውሲ ተሳኢኑ ኢልና ቃል ዝያዳ ነፍሲ መድሓኒት ሓጢኣት ተቐረበልና ካባኻ በሊዕና ንስሓ እናመላለስና ምሳኻ ክንጸንሕ ብስጋዊ ሕማምና ወይ ብስጋዊ ሞት ውቲ ነብስን ንዓና ኣባራብረን ላዕሊ ከም ያው ነገር እግዚኣብሔር ኣምላኽና ቶም ኣባይቶም ኣብ ጭንቂ መከራ ዘለዉ ጽምኢ ዕርቃን እግዚኣብሔር ኣምላኽና ኣብ ፈቐድኡ ፋሕ ኢሎም ዘለዉ ድማ እቲ መዓት ኣቑሪርካ ነቲ ውግእ የእዲኻ እግዚኣብሔር ኣምላኽና ነናብ ቤቶም ምለሰልና። ኣብ ዘዘለዎ ድማ ድራድለት ሃቦም፣ ጽላል ኩኖም፣ ክዳን ኩኖም። ነቶም ኩሎም ኣብዚ ኲናት ዝዓረፉ እግዚኣብሔር ኣምላኽና ንስኻ ብህሩጽ ገጽካ ተቐበሎም። ነቶም ኩሎም ኣካሎም ጎዲሎም ዘለዉ ድማ ንስኻ ንቁስሎም ፈውስ፣ ስባሮም ጸግን እግዚኣብሔር ኣምላኽና። ነቲ ከባቢ ድማ ይኣኽለኩም በለና። ናይ ሰላም፣ ናይ ዕረፍቲ፣ ናይ ዕርቂ እንሰምዓሉ ዘመን ኣምጻልና። መልኣካ ቅዱስ ገብርኤል ልኢካ ድማ ተራድኣና። ነብሲ ኣዴና፣ ነብሲ ባርያኻ ወለተ ህይወት ድማ ናይ ነብሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ሕዙናን ድማ ኣጸናንዓልና፣ ከምቲ ንሃዋርያት ዝመሃርካዮም። ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ፈተና ኣይተእትወና። ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል፣ ብስጋኺ እውን ድንግል፣ ኣደ እግዚኣብሔር ጎይታ ሰራዊት። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኢየሱስ ክርስቶስ። ስሉስ ቅዱስ መሓረነ። ስሉስ ቅዱስ ስሉስ ቅዱስ ተዛለነ። ደስ ይበልኪ፣ ደስ ይበልኪ፣ እግዚኣብሔር ምሳኺ እዩ። ሓጢኣትና ክሓድገልና። ተንስኢ ምስለ መንፈስከ። ወንጌል ቅዱስ ከመ ዘማይነ ከማሁ ርኢነ በሀገረ እግዚአ ኃያላን በሀገረ አምላክነ። እግዚአብሔር ሣረራ ከማሁ ርኢነ ሀገረ እግዚአ ኃያላን ሀገረ አምላክነ። እግዚአብሔር ሣረራ ለዓለም። በከመ ሰማዕነ ከማሁ ርኢነ በሀገረ እግዚአ ኃያላን ሀገረ አምላክነ። እግዚአብሔር ሣረራ ለዓለም። ሰማይ ከማሁ ርኢነ በሀገረ እግዚአ ኃያላን በሀገረ አምላክነ። እግዚአብሔር ሣረራ ለዓለም። ሀገረ እግዚአ ኃያላን ሀገረ አምላክነ። እግዚአብሔር ሣረራ ለዓለም። ለእግዚእነ መድኃኒነ ኢየሱስ። በኣማን ቅዱስ። ስብሐት ለከ ክርስቶስ እግዚእ ኣምላክየ። እግዚኣብሔር ምሳኺ፣ ኦ ፍሥሕቲ ደስ ይበልኪ፣ ኣሕቲትና ወድኺ ኢየሱስ። መንግሥተ ሰማያት ቀሪባ ኣላ እሞ እመኑን ተነስሑን። ኣሜን፣ ኣሜን። ቃለ ቅዱስ። ቅዱስ ኃያል ቅዱስ ዘኢይመውት ዘተወልደ ማርያም ድንግል ሳለነ። እግዚአብሔር። ኃያል ቅዱስ ሕያው ዘኢይመውት ዘተጠምቀ ዮርዳኖስ። ተሰቅለ ዲበ ዕፀ መስቀል። ቅዱስ ኃያል ቅዱስ ሕያው ዘኢይመውት ዘተወልደ ማርያም። ተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ የማነ አቡሁ ዳግመ ይመጽእ በስብሐት ይኩንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው። ስብሐት ለአብ። ስብሐት ለወልድ ስብሐት ለመንፈስ ይእዜኒ ወዘልፈኒ። ዓለም ወአሜን። ይኩን ለይኩን ቅዱስ ቅዱስ እግዚአብሔር ሕያው። እግዚአብሔር አሉ። ምስለ መንፈስከ። መድሓን ነፍስናን ዘይፈትን ዓብ ኣልባብናን ናና ዘብራህኻልና ኣብናት ኣእምሮ ዝኸናን ፋቶፌ ናይ ጥንሰ መስቀል ወድኻ ድሓንካ ኣብ ዘይጠፍ ኣብ ትእዛዝካ ድማ ጠፈ ነቲ ጠፈ ደለኻዮ ሞት ወድኻ እውን ተበጃኻዮ ጎይታ ምእንቲ ነመስግነካ ኣሎና። ንሴብሐከ ጎይታ ንውድሰካ ኣለና። ምስጋና ማለት ኢኻ ጎይታ ዘኣጋእሲ ኣብ ከደትን ማለትን እዩ። ኢኻ ዝነበረ በቐልነት ከምኽርና ከጥበብን ናትካ ምጽሓን ዝለኣካ ኢኻ ዓለም ኮነ ወተባሪ ሰብ መድሓን ብስጋ ተገልጸ ቃል ቀባሮት ኣጢኣት ሓራ ዘውፅኣና ወድኻን ፍቕርካን ጎይታና ኢየሱስ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ቅድሰከ እግዚኦ። ወሃቢ ህይወት ጎይታ ንዓኻ ካብ ማዕሙቕ እዛ ግዜ ኣለና ታዝሪ እንእመን ቀይ መድሓኒ ያ ዝሓልን ግፉዓት ዝብቅ ጻድቃን ዝምስክር ደሪኦ ወሰማዒ መበለት ከዳን ዘኽታማ ዝኣልነት ኣምራ ምስጋና እምነት ምስጋና ሓይልን ክትከውን ቃለ ቤተ ክርስቲያን ዘብ ጎይታ ከዕረፍና ኩሉ ሰዓት ቃል መንግስትኻ ብልባትና ንስል ኣለና ብኣኻን ብፍቕሪ ና ኢየሱስን ብምስጋናን ጽኑዕ ለካ ንዘለኣለም ዓለም። ወበፍቁር ወልድከ። ኢየሱስ ፈቱ ስብሐት ለዓለመ። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ለፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እም አሜን ይበሉ መላእክተ ሰማይ ቃሉ። ብኣካሉ ኣማኑኤል ስሙ ማርያም ወላዲቱ ይለመነና። ኣረ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት ለይቲ ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ እዛ ምሸት እዚኣን እዛ ለይቲ እዚኣን ድማ ባርኸልና። መንፈስካ ምርሓና፣ ብሓይልኻ ደግፈና፣ ሓዲግካ ተዓረቐና። ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ጸብቐልና። ኩሉ ዘቕረብናዮ ጸሎት፣ ተማህለልናዮ ምህልላ፣ ዝለመንናዮ ለመና ሰሚዕኻ ድማ መዓት ኣቑረልና፣ ምሕረት ኣውርደልና። ኩነታት ነቲ ክፉእ ኣጸብቐልና፣ ነቲ እከይ ድማ ናብ ሰናይ ለውጠልና። ቅዱስ እግዚኣብሔር ኣምላኽና ንዓለም ሰላም፣ እዛ ዘለናዮ ሃገር ሰላም፣ ንሃገርና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ሕማም ኣርሒቕካ ድማ ፈውሰ ምሕረትካ ለኣኸልና። ኩልና ንሕናን ደቅናን ኣብ ቤትካ እንእከበሉ፣ ኣብ ቤትካ ተኣኪብና ጾም፣ ንጸሎት፣ ንምስጋና፣ ንንስሓ፣ ንቁርባን እንበቕዓሉ ግዜ ኣሕጽረና። ናይ ምፍልላይ፣ ናይ ኣብ ገገዛኻ ምዕጻው ይኣኽለኩም ኢልካ እግዚኣብሔር ኣምላኽና ናብ ንቡር እንምለሰሉ ግዜ የሕጽረልና። እቲ እንሪኦ እንሰምዖ ዘለና ኣብ ጎረባብትና ሃገርናን ኲናትን ወረ ውግእን ውግእን ድማ እግዚኣብሔር ኣምላኽና ንስኻ ኣቑርረልና፣ ንስኻ ይኣኽለኩም በለና። እቶም ኩሎም ኣብኡ ዝዓረፉ ኣውርሰልና። እቶም ኩሎም ኣካሎም ጎዲሎም ዘለዉ ድማ ባሮም ጸግን፣ ሕማሞም ፈውስ፣ ስቓዮም ኣቕልል። እቶም ቤቶም ሓዲጎም ኣብ ፈቐድኡ ፋሕ ኢሎም ዘለዉ ድማ ኣብ ዘዘለውዎ ንስኻ ቤት ኩኖም። ነቶም ድራር ለስ ስኢኖም ዘለዉ ድማ እግዚኣብሔር ኣምላኽና ንስኻ ናይ በረኸት ኣምላኽ ኢኻ እሞ ኣብ ዘዘለውዎ ንስኻ ኢድ በረኸት ዘርግሓሎም፣ ንስኻ ኢድ በረኸት ዘርግሓሎም። ቅዱስ እግዚኣብሔር ኣምላኽና ኩሎም ወሊድና እነዕብዮም ዘለና ወዳቶም ኣዋልዶም ዓበይቶም ንኣሽቶም ባርኸልና፣ ንዓኻ ዝኾኑ ግበረልና። ኣሲሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ኩሎም ሓሚሞም ዘለዉ ኣብ ጸሎትኩም ዘክሩና ዝበሉና ድማ እግዚኣብሔር ኣምላኽና፣ እተ ዮሃንስ ካልኦት ኩሎም እግዚኣብሔር ኣምላኽና ንስኻ ትፈልጦም፣ ኣብ ዘዘለውዎ ሕማሞም ትፈልጥ፣ ስቓዮም ትፈልጥ ኢኻ እሞ ኩሎም እግዚኣብሔር ኣምላኽና ሕሙማት ዓይኒ ምሕረት ክትዝርግሓሎም፣ ዓይኒ ምሕረትካ ክትጥምቶም ንልምነካ ኣለና። መልኣካ ቅዱስ ገብርኤል ልኢካ ድማ ተራድኣና። ሰላማዊት መዓልቲ ከም ዘውዓልካ ሰላማዊት ለይቲ ሕድረና። እቲ ንሃዋርያት ዝመሃርካዮም ሰማያት ትነብር ኣቦና እንዳበልና ንጽውዓካ ኣለና። መንግስትኻ ትምጻእ፣ ከምታ ኣብ ሰማይ። ዕለት እንጀራና ሎሚ ሃበና። ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ናይ ጸሎተ ሰርክ ኣገልግሎት ኣብ ዘዘለኹም ኮንኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ትኽፈልኩም። ትብል። ቅዱስ እግዚኣብሔር ኣምላኽና፣ ክሳብ እዚ ሰዓት እዚ ብደሓነ ሰላም፣ ብጥዕና፣ ብጸጋ፣ ብበረኸት ዓቂቡ ኣብዚ ቅዱስ ኣገልግሎት ክንህሉ ዘይግብኣና ክንሱ፣ ብምሕረቱ ግን ከም ዝህሉ ገይሩ ደው ንዘበለና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ንኹልኹም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለኹም ራህዋ፣ ሰላም፣ ቅሳነት፣ ዕረፍቲ ይሃብኩም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ሃገር መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንዓና ነዚ ቃል ወንጌል እዚ ንሰምዕ ዘለና ኸኣ እግዚኣብሔር ዘስተውዕል ኣእምሮ ሂቡ ንሰምዖ ቃል ቃሉ 100ን 30ን 60ን ፍረ ኣፍርዩ ምስማዕ ጥራይ ዘይኮነ፣ ኣብ ህይወትና ብምፍጻም ብምልምማድ 30ን 60ን 100 ሰናይ ፍረ ፈሪና ኣብዚ ህይወት እዚ ብሰላም፣ ብህድኣት፣ ብበረኸት ኣብቲ ዝመጽእ ኸኣ ዘለኣለማዊ ህይወት ክንወርስ ናይ እግዚኣብሔር ቅዱስ ፍቓድ ይኹነልና። ንሎሚ ኣብ ጸሎተ ሰርክ ተሰሪዑ ኣብ ግጻዌና ኣቦና ዘንበብዎ ቅዱስ ወንጌል፣ ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 19 ካብ 18 ክሳብ 26 እዩ። ከም ፍቓድ እግዚኣብሔር ታሪኽ ምሉእ ክኾነልና ምእንቲ ካብ 11 ክጅምሮ እየ። ንሳቶም እዚ ክሰምዑ ከለዉ ድማ ናብ ኢየሩሳሌም ቀሪቡ ነበረ እሞ፣ መንግስቲ ኣምላኽ ከኣ ብኡ ብኡ ከም ትገሃድ ይመስሎም ስለ ዝነበረ፣ ወሲኹ ብምስላ ተዛረቦም። ስለዚ በለ፣ ሓደ ውሉድ ጭዋ መንግስቲ ተቐቢሉ ክምለስ ናብ ርሑቕ ሃገር ከደ። ን10 ባሮቱ ጸዊዑ ኸኣ፣ ክሳዕ ዝመጽእ በዚ ንገዱ ኢሉ 10 ምና ሃቦም። ደቂ ዓዱ ግና ጸልእዎ እሞ፣ እዚ ክነግሰልና ኣይንደልን ኢና ኢሎም ደድሕሪኡ ለኣኹሉ። ኮነ ድማ፣ መንግስቲ ተቐቢሉ ምስ ተመልሰ፣ ነቶም ወርቂ ዝሃቦም ባሮቱ ክንደይ ዝኣክል ከም ዝረብሑ ክፈልጥ ክጽውዕሉ ኣዘዘ። እቲ ቀዳማይ፣ "ጐይታይ፣ ምናኻ 10 ምና ወሊዳ" ኢሉ ቀረበ። ንሱ ኸኣ፣ "ኣታ ሕያዋይ ባርያ፣ ጽቡቕ ገበርካ፣ ብሒደት እሙን ኴንካ ኢኻ እሞ፣ ኣብ 10 ከተማ ተሸየም" በሎ። እቲ ኻልኣይ ድማ፣ "ጐይታይ፣ እታ ምናኻ ሓሙሽተ ምና ወሊዳ" እናበለ መጸ። ነዚ ድማ፣ "ንስኻ እውን ኣብ ሓሙሽተ ከተማ ተሸየም" በሎ። ሓደ ኻልእ ድማ፣ "ጐይታይ፣ ዘየንበርካዮ እተልዕል፣ ዘይዘራእካዮ እትዓጽድ ሓያል ሰብ ኢኻ እሞ፣ ፈሪሀካስ እዛ ኣብ ቁራጽ ዓለባ ቈጺረ ዘጽናሕክዋ ምናኻ እንሃልካ" እናበለ መጸ። ንሱ ድማ፣ "ኣታ እኩይ ባርያ፣ ከምቲ ኣፍካ ዝበሎ እፈርደካ ኣለኹ። ኣነ ዘየንበርክዎ ዘልዕል፣ ዘይዘራእክዎ ዝዓጽድ ሓያል ሰብ ምዃነይ ፈሊጥካ ከሎኻስ፣ ስለምንታይ ደኣ ነቲ ወርቀይ ኣብ ሸረፍቲ ዘየንበርካዮ? ኣነ መጺኤ ምስ ወለዱ ምወሰድክዎ ነይረ" በሎ። ነቶም ኣብኡ ደው ዝበሉ ሰባት ከኣ፣ "እታ ምና ኣግድፍዎ እሞ፣ ነቲ 10 ምና ዘለዎ ሃብዎ" በሎም። ንሳቶም ከኣ፣ "ጐይታይ፣ እትስ 10 ምና ኣለዎ" በልዎ። ንሱ ድማ፣ "ንዘለዎ ዘበለ ክወሃቦ፣ ነቲ ዘይብሉ ግና እታ ዘላቶ እኳ ከግድፍዎ እዮም እብለኩም ኣለኹ። ነዞም ኣነ ክነግሶም ዘይደልዩ ጸላእተይ ግና ናብዚ ኣምጺእኩም ኣብ ቅድመይ ሕረድዎም" በለ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ፣ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ እዩ። ኣብዛ ቅድስቲ ግዜ ከም ፍቓድ እግዚኣብሔር ንሪኦ ቁጽሪ 26፣ ንዘለዎ ዘበለ ክወሃቦ፣ ነቲ ዘይብሉ ግና ነታ ዘላቶ እኳ ከግድፍዎ እዮም። እግዚኣብሔር ዘስተውዕል ኣእምሮ ይሃበና። እግዚኣብሔር ክንሰርሓሉ ጸጋ ይህበና፣ ክንባረኸሉ ጉልበት ይህበና፣ ክንባረኸሉ ግዜ ይህበና፣ ክንባረኸሉ ስልጣን ይህበና፣ ክንባረኸሉ ኩሉ ነገር ይህበና እዩ። እሱ ስለ ዝኾነ ኢኻ እትገብርዎ ኩሉ ከም ፍቓድ እግዚኣብሔር ግበርዎ። እንተበላዕኹም እንተሰተኹም ዝኾነ ይኹን እንተገበርኩም ኩሉ ንኽብሪ ኣምላኽ ግበርዎ እዩ። ስለዚ እቲ እግዚኣብሔር ዝሃበና ንኽብሪ ኣምላኽ እንተዘየውዒልናዮ ግን ሳዕቤኑ ከቢድ ይኸውን። ስለዚ ነቲ ዘለዎ ክወሃቦ እዩ። ነቲ ዘይብሉ ግና ነታ ዘላቶ እውን፣ ነታ ተውሂባቶ ዝነበረት እውን እንታይ ክኸውን እዩ? ሕደግ እዩ፣ ክምንጠል እዩ ኢለና፣ ካብዚ ከም ዝሰውረና። ስለዚ ክልተ መደብ እዩ ዘሎ። ምስ ኣየኖት ኢና ክንከውን ንደሊ? ምስቶም ነቲ እተዋህቦም እናኸዓበቱን እናኸዓበተሎም ዝኸዱ ዲናስ፣ ዋላ ምስቶም ዝተዋህቦም እሞ ብዘይ ምስርሖም ዝተመንጠሉ እዩ? እስኪ ካብቶም ነቶም ዝተዋህቦም ጸጋ ሰኣን ምምንጣሎም፣ ሰኣን ምጥቃሞም ከም ፍቓድ እግዚኣብሔር ዝተመንጠሉ ክንርኢ ኢና ኢሉ። ኣብ መልእኽቲ ይሁዳ ምዕራፍ 1 ቁጽሪ ካብ 5 ጀሚሩ፣ ግናኸ ሓደ ግዜ እኳ ንኹሉ ፈሊጥኩምዎ ክንስኹምሲ፣ ጎይታ ንህዝቡ ካብ ምድሪ ግብጺ ኣውጺኡ፣ ደሓር ነቶም ዘይኣመኑ ከም ዘጥፍኦም ከዘክረኩም እደሊ ኣለኹ። ነቶም ሰፈሮም ዝሓደጉ እምበር መዓርጎም ዘይሓለዉ መላእኽቲ እኳ ብናይ ዘለኣለማዊ ቆውሕ ደኣ ኣብ ትሕቲ ጸልማት ነቲ ፍርዲ እታ ዓባይ መዓልቲ ዓቒርዎም ኣሎ። ካብ ሰማያ ሰማያት ጀሚሩ ናይ ቅድስና መዓርግ ተዋሂብዎም፣ ዘይጠሚ፣ ዘይጸምእ፣ ዘይደክም፣ ዘይሓምም፣ ዘይመውት ባህሪ ተዋሂብዎም፣ ቅዱስ እናበሉ ንፈጣሪኦም ከመስግኑ፣ በዚ ምስጋና እዚ ህያዋን ኮይኖም ክነብሩ ዝተመደቡ ሰማያውያን እንተኾነ እውን፣ ነቲ ዝተዋህቦም መዓርግ ስለ ዘይዓቀብዎ፣ እቲ መዓርግ ተሓዲጎም፣ እቲ ቅድስና ተሓዲጎም፣ እቲ ዝነበሮም ሰፈር እውን ለቒቖም ይብል ቃል እግዚኣብሔር። ነቶም ሰፈሮም ዝሓደጉ እምበር መዓርጎም ዘይሓለዉ መላእኽቲ እኳ ብናይ ዘለኣለም ሞቕሕ ኣብ ትሕቲ ጸልማት እቲ ፍርዲ እቲ ዓባይ መዓልቲ ዓቒርዎም። ስለዚ ነቲ ዘለዎ፣ ነቲ ዘይብሉ፣ ነታ ዘላቶ እኳ የግድፍዎ። ከመይ? እቲ ህያብ ካብ ኣምላኽ እዩ። ስለዚ ኣብ ዝሓለፈ ግዜና ኣብ ናይ ሰሉስ መደብና ጅማሬ ሓጢኣት ዝብል፣ ኣብ ሰማያት ብመላእኽቲ ብዲያብሎስ፣ ኣብ ገነት ከኣ ብደቂ ሰባት ከም ዝጀመረ ይገልጽ። ስለዚ እንታይ እዩ ዝብለና ዘሎ? ወንጌላዊ ቅዱስ ሉቃስ ምዕራፍ 19 ቁጽሪ 26፣ ነቲ ዘለዎ ክወሃቦ እዩ፣ ክውስኾ እዩ። ነቲ ዘይብሉ ግን እታ ዘላቶ እኳ ከግድፍዎ እዮም። ስለዚ እዚኦም መላእኽቲ እዚኣቶም መዓርጎም ክሕልዉ፣ ነቲ ዝተዋህቦም፣ ነቲ ምስኦም ዘሎ ክዕቅብዎ ስለ ዘይከኣሉ፣ ነዚ ተመንጢሎም፣ ስፍርኦም ለቒቖም፣ ኣብቲ ጸልማት ከም ዝተተድርበዩ ቃል እግዚኣብሔር ይነግረና እዩ። ካልኣይ ኣብ ኦሪት ዘፍጥረት ኣብ ምዕራፍ 6 ቁጽሪ 2፣ እቶም ደቂ ኣምላኽ ድማ ነተን ኣዋልድ ሰብ መልክዐኛታት ከም ዝኾና ምስ ረኣዩ፣ ካባታተን ዘዝሓረይወን ኣንስቲ ወሰዱ እዩ። እዚኦም ደቂ ሴት እዮም። ኣብ ደብሪ ቅዱስ ብቅድስና ደቂ ኣምላኽ ዝብሎም ዘሎ ብኹሉ ናብራ ቅድስና ይነብሩ ነይሮም እዩ። ሓደ ግዜ ግን እቲ ኣብ ደቂ ቃኤል ዝነበረ፣ ኣብ ደቂ ሰባት ዝነበረ ርኽሰት ንዕኡ ረኣዮሞ፣ ንዕኡ ኸኣ በሃግዎ፣ ናብኡ ኸኣ ወደቑ፣ ነቲ ዝነበሮም ቅድስና ኸኣ ኣጥፍኡ። ስለዚ ነቲ ዘለዎ ክህብዎ እዮም፣ ክውስኹሉ እዮም ኢሉ። ነቲ ዘይብሉ ግን እታ ዘላቶ ከሕድግዎ እዮም ኢሉ። ሳልሳይ ንሪኦ ይሁዳ እዩ። ይሁዳ ካብቶም 12 ሃዋርያት እዩ። ስለዚ ነታ ዘይብሉ ጎይታ እንተሃቦ እውን ሓደ መዓልቲ ንኽብሪ ኣምላኽ ተጠቒሙሉ ኣይፈልጥን። 3 ዓመትን 3 ወርሕን ኣብ እግሪ ጎይታ እናተማህረ፣ ኣብ ዝሓደሮ እናሓደረ፣ ኣብ ዝወዓሎ እናወዓለ፣ ሓንቲ መዓልቲ እውን ይሁዳ ብሓሳብ ይኹን ብቓል ይኹን ብግብሪ ንኽብሪ ኣምላኽ ዓዩ ዝብል ኣይተጻሕፈሉን። ስለዚ ሃዋርያነቱ ተመንጢሉ፣ ህይወቱ ተመንጢሉ፣ 30 ቅርሺ ኣይተጠቕመሉ፣ ሃዋርያነቱ ኣይተጠቕመሉ፣ ብላሽ ከይዱ እዩ። ስለዚ ነቲ ዘይብሉ፣ ዘይብሉ ክብል ከሎ ካብ ኣምላኽ እዩ ተዋሂብዎ፣ ግን ኣይተጠቕመሉን፣ ኣይተጠቕመሉን። ስለ ዘይተጠቕመሉ ኸዓ ተመንጢልዎ ተኸይዱ። ስለዚ እቶም ዘለዎም ነቲ ዘለዎ ግን ይወሃቦ ዝብል ዘሎ ከመይ ዝመሰሉ እዮም? እዚኦም ሰለስተ ዝረኣናዮም ማዕርጎም ዘይሓለዉ መላእኽቲ፣ ከምኡ እውን ኣብ ደብሪ ቅዱስ ዝነብሩ ዝነበሩ ደቂ ኣምላኽ ኢልዎም ዘሎ ቃል እግዚኣብሔር፣ ነቲ ዝነበሮም ናብራ ደቂ ኣምላኽ፣ ናብራ ቅድስና ዘይዓቀቡ እሞ ናብ ርኽሰት፣ ናብ ፋሉልነት ዝወረዱ፣ ዝተደርበዩ፣ ከምኡ እውን ይሁዳ እቶም 12 ክኸውን ተመሪጹ ስለ ዘይተጠቕመሉ ተሓዲጉ ተመንጢሉ። ካብቶም ዘለዎም ዝተዋህቦም እግዚኣብሔር ምስኦም ይጸንብረና። ኣብ ዕብራውያን ምዕራፍ 11 ከም ኣብነት ንሪኦ ኣብዚ ርእስቲ እዚ ሄኖክ እዩ። ሄኖክ ሞት ምእንቲ ኸይርኢ ብእምነት ገዓዘ። ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበረ እሞ ኣምላኽ ስለ ዘግዓዞ ኣይተረኽበን። ስለዚ ኖህ ምስ ኣምላኽ 300 ተመላለሰ እዩ። ኖህ ከም ፍቓድ ኣምላኽ ተመላለሰ እዩ። ኖህ በዓል ሓዳር እዩ። ኖህ በዓልቲ ቤት ኣላቶ። ኖህ ውሉድ ኣለዎ። በዓል ሓዳር ምዃኑ፣ ውሉድ ምህላው፣ ኣብ ናብራ ዓለም ምንባሩ ግን ምስ ኣምላኽ ምንባር ኣይጸገሞን። ስለዚ 300 ዓመት ብዘይ ጽያፍ ምስ ኣምላኽ ስለ ዝተመላለሰ፣ እግዚኣብሔር ከኣ እንታይ ወሲኽዎ? ካልእ ህይወት ወሲኽዎ። ነቲ ሞት ኢኻ እሞ ናብ መሬት ክትምለስ ኢኻ ዝብል ሕጊ ብሕጊ ስዒሩ፣ ክሳብ ሕጂ ሄኖክ ሓመድ ኣዳም ሞት ኣይጠዓመን፣ ሓመድ ኣዳም ኣይለበሰን። ነቲ ዘለዎ ክውስኾ እዩ። ነቲ ዘለዎ፣ ነቲ ዝተዋህቦ እሞ ነቲ ዝተዋህቦ ብግቡእ ገይሩ ዝዓቀቦ፣ ብግቡእ ገይሩ ዝሓለዎ ክውስኾ እዩ። ስለዚ ካብ ነቢያት እንድሕር ርኢና፣ ኤልሳዕ ኣብ ትሕቲ ኤልያስ ኮይኑ ከም ፍቓድ እግዚኣብሔር የገልግል ነበረ ኢሉ። ጻዕራም ሓረስታይ በዓል ጸጋ ክሳብ 12 ጽምዲ ዝነበሮ እዩ። እግዚኣብሔር ብኤልያስ ገይሩ ምስ ጸውዖ፣ ኤልያስ ባርኖሱ ምስ ኣቐመጠሉ ግን ጽባሕ ድሕር ጽባሕ ከይበለ ንኤልያስ ሂብዎ እዩ። ስለዚ ኤልያስ ቅድሚ ምዕራጉ ዘድልየካ ሕተተኒ እሞ ክህበካ እየ ምስ በሎ፣ ዕጽፊ ናትካ በረኸት ክወሃበኒ ይደሊ ኣለኹ እዩ። ከቢድ ነገር፣ ጭንቂ ነገር ሓቲትካ፣ ግን ከ ክዓርግ ከለኹ እንተሪኢኻኒ ክኾነልካ እዩ እዩ። ስለዚ ነቢይ ኤልሳዕ ዕጽፊ ካዕበት ናይ ኤልያስ ተዋሂብዎስ፣ ኤልያስ ሓደ ግዜ ንሩባ ዮርዳኖስ ክሰግሮ ከሎ፣ ኤልሳዕ ግን ክልተ ግዜ ሰጊርዎ። ኤልያስ ሓደ ግዜ ምዉት ከተንስእ ከሎ፣ ኤልያስ ግን ክልተ ግዜ ብሓይሊ ኣምላኹ ምዉት ኣተንሲኡ። ስለ ቃላቱ እግዚኣብሔር ዝተመስገነ ይኹን። ነቲ ዘይብሉ ግና ነታ ዘላቶ እኳ የግድፍዎ፣ ነቲ ዘለዎ ግን ይውስኾ እዩ። መወዳእታ ንሪኦ ማትያስ እዩ። ማትያስ ካብቶም 72 ኣርድእቲ እዩ። ካብ ጥምቀት ዮሃንስ ጀሚሩ ምስቶም ኣርድእቲ ዝመላለስ ዝነበረ እዩ። ነቲ ናይ ርድእና መዓርግ ጽቡቕ ገይሩ ስለ ዝዓቀቦ፣ ኣብ መምዘኒ ሃዋርያት ካልኣዩ ምስ ካልኣዩ ብቑዓት ኮይኖም ተረኺቦም። ኣብ መወዳእታ እቲ ሃዋርያት ዝሰርዕዎ ሕጊ ምስ ወድኡ፣ እቲ ምርጫ ንኣምላኽ ሂቦሞ፣ ዕጫ ገይሮምሉ፣ ዕጫ ኸኣ ንማትያስ በጺሑ። ስለዚ ኣብቲ ረድእነት ጽቡቕ እሙን ኮይኑ ስለ ዝተረኽበ፣ ናብ ሃዋርያነት ተሰጋጊሩ። ከመይ? ነቲ ዘለዎ ክህብዎ ክውስኽዎ እውን እዮም። ስለዚ ኣብዚ ቅዱስ ታሪኽ ከም እንሪኦ ክነስተባህለሉ፣ ደቂ ዓዱ ግና ጸልእዎ እዩ። ደቂ ዓዱ ግና ጸልእዎ። ፍቕዲ 14፣ ደቂ ዓዱ ግና ጸልእዎ እሞ፣ እዚ ክነግሰልና ኣይንደልን ኢና ኢሎም ደድሕሪኡ ለኣኹሉ። ስለዚ እቲ በዓል ሓደ ምና ዘይምስርሑ፣ ደኺመ፣ ፈሪሐ፣ ኣይ ዓቕሚ ስኢነ ዘይኮነ፣ እንታይ እዩ ዝብል ዘሎ? እስኻ ጨካን ምዃንካ ይፈልጠካ እየ። ዘይዘራእኻዮ ትዓጽድ፣ ዘይበተንካዮ እትእክብ ጨካን ሰብኣይ ምዃንካ ስለ ዝፈለጥኩ፣ ከይጠፍኣኒ ምናኻ ኢለ ኣኪበዮ ጸኒሐ። ስለዚ ጎይታ ብተግባሩ ዘይኮነስ ከም ቃልካ ይፈርደካ ኣለኹ። ስለዚ ነቲ ምስኡ ዘሎ ኣግዲፍኩም ነቲ በዓል 10 ምና ሃብዎ። እሱ ደኣ 10 ኣለዎ እንድዩ ምስ በልዎ፣ እወ፣ ንዘለዎ ዘበለ ኩሉ ይወሃቦ ይውሰኾ እዩ። ነቲ ዘይብሉ ግና እታ ዘላቶ እትመስሎ እኳ ከግድፍዎ እዮም። ክሳብ እዚ ሕጂ ዝጸናሕናዮ ታሪኽ፣ ታሪኽ እግዚኣብሔርን ታሪኽ ህዝቢ ኣምላኽን ታሪኽ ግብኦም ዝሰርሑን ታሪኽ ግብኦም ብዘይምስርሖም ዝተደርበዩን ዝተጓሕፉን ኢና ንሰምዕ ጸኒሕና እዩ። ሕጂ ናብ ህይወትና ንምጻእ። ምስ በዓል ሓደ ዲና፣ ምስ በዓል ክልተ ዲና፣ ምስ በዓል ሓሙሽተ ዲና፣ ምስ ኣየኖት ክንከውን ንደሊ? ምስ ኣየኖት ከ ኣለና? ኣብቲ ቅኑዕ ነገር ኣለና እንተ ደኣ ንብል ኮይንና፣ ሕሊናና ከምኡ እንተመስኪርልና፣ ከመይ ጌርና ኢና ነጽንዖ? ኣብኡ እንተዘየለና ኸ ከመይ ጌርና ኢና ክንመጽእ ንኽእል? ናቱ ሓሙሽተ ተዋሂቡ፣ ሓሙሽተ ኣርቢሑ፣ ሓሙሽተ ረቢሐ እዩ ዝብል ዘሎ። ንባዕሉ ሓሙሽተ ረቢሐ፣ ሓሙሽተ ሂብካኒ፣ ሓሙሽተ ረቢሐ፣ ሕያዋይን እሙንን፣ ኣብ ሒደት እሙን ኮንካ ኢኻ እሞ፣ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ፣ ኣብ 10 ከተማ ተሸየም። እዚ ሽመት እዚ ከምዚ ናይ ምድሪ ሽመት ሎሚ ሂቦም ጽባሕ ዘሕድጉኻ፣ ሎሚ ገምጢልካ ኣብ መንበር ትድይብ እሞ ጽባሕ ከኣ ሰብ ግዜ መጺኦም ገልቢጦም ዝጉሕፉኻ፣ ከምኡ ዓይነት ስልጣን፣ ከምኡ ዓይነት ሽመት ኣይኮነን። እግዚኣብሔር ዘስተውዕል ኣእምሮ ይሃበና። እዚ ሽመት እዚ ዘለኣለማዊ ሽመት እዩ። ስለዚ ኸኣ እዩ እቲ ኣነ ዝህበኩም ከምቲ ዓለም ትህቦ ኣይኮነን ኢሉ። ስለዚ እሙንን ሕያዋይን ኣገልጋሊ፣ እሙንን ሕያዋይን ክልተ ዓበይቲ ነገራት እዩ። ከመይ ጌርና ኢና እሙናት ንኸውን? ሕያውነት ባህሪ ኣምላኽ እዩ። ኣንታ ሕያዋይን እሙንን ጊልያ፣ ብሒደት እሙን ኮንካ ኢኻ እሞ፣ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ ተሸየም። እዚ ሓጎስ እዚ ኩነታት ዘይልውጦ እዩ። ምጽጋብን ምጥማይን ዘይልውጦ ሓጎስ፣ ሃብትን ድኽነትን ዘይልውጦ ሓጎስ፣ ምስዓርን ምሻምን ዘይልውጦ ሓጎስ፣ ናብ ሓጎስ ጎይታኻ እቶ፣ ኣብ 10 ከተማ ተሸየም በሎ እዩ። ስለዚ ነዚ ክንብህግ ምእንቲ፣ ነዚ ብሂግና ናብዚ ክንጥምት ምእንቲ፣ እዚ ናይ በረኸት ስራሕ፣ ናይ በረኸት ቃል ተቐሚጥልና እዩ። ብኣንጻሩ ኸኣኒ ስርሑ ዝተዋህቦ ኣይሰርሐን፣ ዘይምስርሑ ምኽንያት ከኣኒ ክፍኣትን ትህኪትን እዩ። እግዚኣብሔር ይሰውረና። ክፍኣትን ትህኪትን እዚኦም ከኣ ንብረት ሰይጣን እዮም። ንብረት ሰይጣን ዝሓዘ ኸኣ ከይተፈለጦ ጊልያ ሰይጣን ይኹን፣ ውሉድ ሰይጣን ይኸውን፣ ንዘለኣለም ከኣ ኣብ ግዝኣት ሰይጣን ይነብር። ካብዚ ከም ዝሰውረና፣ ኣብቲ ዝተዋህበ ፍርዲ ናብቲ ንሰይጣንን ንመላእኽቱን ዝተዳለወ ሓዉ ዘይጠፍእ፣ ሓሰኽኡ ዘይድቅስ፣ እግሩን ኢዱን ኣሲርኩም ደርብይዎ፣ ኣብኡ ኸኣ ብኽያትን ምሕርቃም ኣስናንን ክኸውን እዩ። ቅዱስ ኣትናቴዎስ ኣብ ቅዳሴኡ ነዚ ፍርዲ እዚ ክገልጽ ከሎ፣ ኣሜሃ ይከውን ብካይ ዘኢይበቁዕ ብካይ፣ ኣሜሃ ይከውን ሐዘን ዘኢይበቁዕ ሐዘን፣ ኣሜሃ ይውሕዝ አንብዕ ከመ ማየ ክረምት ዘኢይበቁዕ አንብዕ። ድሕሪ እቲ ፍርዲ ሽዑ ብኽያት ክኸውን እዩ፣ ግን ዘይጠቅም ብኽያት እዩ። ሽዑ ሓዘን ክኸውን እዩ፣ ዘይጠቅም ሓዘን እዩ። ሽዑ ንብዓት ደቂ ሰባት ከም ውሕጅ ክረምቲ ክውሕዝ እዩ፣ ግን ዘይጠቅም ንብዓት እዩ። ሕጂ ንበኽዮ ናይ ንስሓ ብኽያት፣ ሕጂ ንሓዝኖ ናይ ንስሓ ንሓዘን ሕጂ ንነብዖ ናይ ንስሓ ንብዓት ግን ሓጢኣትና ሓጺቡ ኣጽርዩ መሰል ውልድነት ዘውህበና። ስለዚ ከቢድ መጠንቀቕታ እዩ። ኣብ ሓዲኡ ግድን ኢና ክንህሉ። ኣብ ሓዲኡ፣ ምኽንያቱ ነቲ ዘለዎ ይወሃቦ፣ ነቲ ዘይብሉ ግን ነታ ዘላቶ እኳ የግድፍዎ እዩ። ምሳና ዘሎ ጉልበት ትማሊ ኣይነበረን፣ ጽባሕ ከኣ ኣይክህሉን እዩ። ምሳና ዘሎ ጸጋ ትማሊ ኣይነበረን፣ ጽባሕ ከኣ ኣይክህሉን እዩ። ምኽንያቱ ሃዋርያ ጳውሎስ እንታይ ኢሉ? ናብ ዓለም ዘምጻናዮ ነገር የለን፣ ካብ ዓለም ንወስዶ ነገር ከኣ የለን። ኣብ ቀዳማይ ጢሞቴዎስ ምዕራፍ 6 ካብ 6 ጀሚሩ ይኣኽለኒ ዝሰፈኖ ሃይማኖት ግና ዓቢ ረብሓ እዩ ምስ በለ፣ ናብ ዓለም ዘምጻናዮ ነገር የለን፣ ካብ ዓለም እንወስዶ ነገር ከኣ የለን። ቀለብናን ክዳንናን እንተረኸብናስ ይኣኽለና እዩ። ካብዚ እንተሓሊፍኩም ግን ኣጻድፍ ኣሎ፣ ክትጸድፉ ኢኹም እብለና። ክትጸድፉ ኢኹም። ስለዚ ነቲ ጸድፊ እንተ ደኣ መሪጽናዮ፣ እቲ ጸድፊ ግድነት ክመጽእ እዩ። ካብዚ ከምዚ ሰውረና እግዚኣብሔር። ቀዳማይ ጢሞቴዎስ ምዕራፍ 6 ቁጽሪ 6፣ ግናኸ ኣምልኾ ምስ ይኣኽለኒ ምባል ዓቢ ረብሓ እዩ። ማለት ናብ ዓለም ሓንቲ እኳ ኣየምጻእናን እሞ ሓንቲ ክንወስድ ኣይከኣለናን እዩ። ቀለብናን ክዳንናን እንተሎናስ ንሱ ይኣኽለና እዩ። እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥሞ ናብ ዕሽነትን ጉድኣትን ትምኒትን እዮም ዝወድቁ። እቲ ፍቕሪ ገንዘብሲ ስር ኩሉ ክፍኣት እዩ እሞ ገሊኦም ንዕኡ እናተመጣጠሩ ካብ እምነት ዘንበሉ ናብ ርእሶም እውን ብዙሕ ጥፍኣት ኣምጽኡ። እግዚኣብሔር ካብዚ ከምዚ ይሰውረና። ስለዚ ነቲ ዘለዎ ክወሃቦ እዩ። ነቲ ዘለዎ ክወሃቦ። ስለዚ እዩ ጸጋ ነሣእነ ወሕይወተ ረከብነ ብኃይለ መስቀሉ፣ ብኃይለ መስቀሉ ጸጋ ነሣእነ ወሕይወተ ረከብነ ብኃይለ መስቀሉ ለኢየሱስ ክርስቶስ ኪያከ ነአኩት ወንሴብሕ። ስለዚ ነቲ ዘለና ጸጋ ክንዕቅቦ፣ ነቲ ዘለና ጸጋ ከም ፍቓድ ኣምላኽ ክንነብረሉ፣ ነቲ ዘለናዮ ግዜ ከም ፍቓድ ኣምላኽ ክንነብረሉ፣ ነቲ ዘለናዮ ኩነታት ከም ፍቓድ ኣምላኽ ክንነብረሉ እሞ ጽባሕ ብሒደት እሙናት ኮንኩም ኢኹም፣ ሕያዎትን እሙናትን ናብ ሓጎስ ጐይታኹም እተዉ፣ ናብ ናይ ዘለኣለማዊ ሓጎስ እተዉ ዝብል ኣምላኻዊ ብስራት፣ ሰማያዊ ብስራት፣ ዘለኣለማዊ ሽልማት ምእንቲ ክንረክብ ሎሚ ነቲ ዘለዎ ክወሃቦ እዩ፣ ክውሰኾ እዩ ኢሉ ተስፋ፣ ዓቢ ተስፋ፣ ዘለኣለማዊ ተስፋ ይህበና። ማዕረ ማዕሪኡ ሸለል ከይንብል ከኣ ነቲ ዘይብሉ እታ ዘላቶ እኳ ክግደፍ እዩ። ምሳኹም ዘሎ ጉልበት ጽባሕ የለን። ምሳኹም ዘሎ ስልጣን ጽባሕ የለን። ምሳኹም ዘሎ ፍልጠት ጽባሕ የለን። ምሳኹም ዘሎ ገንዘብ ጥሪት ጽባሕ የለን። ወይ ገዲፍኩሞ ክትከዱ ኢኹም፣ ወይ ገዲፍኩም ክኸይድ። ስለዚ ኣብቲ ዘይሓልፍ በረኸት፣ ኣብቲ ዘይሓልፍ ህያብ ክንከውን ምእንቲ ሎሚ ከም ፍቓድ እግዚኣብሔር ነቲ ቃል ሰሚዕና ካብ ክፍኣትን ትህኪትን ወጺእና ኣብ ሕያውነትን እሙንነትን ኣቲና ነቲ እግዚኣብሔር ዝሃበና ሒደት እውን እንተኾነ ከም ፍቓድ እግዚኣብሔር ክንነብረሉ እግዚኣብሔር ዘስተውዕል ኣእምሮ ይሃበና። ጽን ኢልኩም ስለ ዝሰማዕኹምና ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጐይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ህይወት። አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ ምስጋና ይኹኖ መድሓኒ ክርስቶስ መድሓኒ ብስም ቅዱስ ስምካ ብንጹሕ ሕልና ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ። ስደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ያ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ዳና ይብጻሕካ ብሰማይ እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤ። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኣሜን፣ ኣሜን ይበሉ መላእክትኻ። ኣሜን፣ ኣሜን ይበሉ ኩሎም ቅዱሳንካ። ኣሜን፣ እልልታ ይምላእ ልሳን ህዝብኻ። ኣሜን፣ ክብሪ ምስጋና ይኹን ንዓኻ። ኣሜን፣ ኣሜን ይበሉ መላእክትኻ። ኣሜን፣ ኣሜን ይበሉ ኩሎም ቅዱሳንካ። ኣሜን፣ እልልታ ይምላእ ልሳን ህዝብኻ። ኣሜን፣ ኩሉ ምስጋና ይኹን ንዓኻ። ኣሜን፣ ኣሜን ይበሉ መላእክትኻ። ኣሜን፣ ኣሜን ይበሉ ኩሎም ቅዱሳንካ። ኣሜን፣ እልልታ ይምላእ ልሳን ህዝብኻ። ኣሜን፣ ኩሉ ምስጋና ይኹን ንዓ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ። ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ። እግዚኣብሔር ግና መጸናንዒ እዩ። ኣእዳወይ የልዕል ናባኻ። ተቐማጠይ ተንሲኤ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ተቐማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ተቐማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ይዘምር። ጸሎተ ድማ ጸሊ። ሓጎስና ምንጪ ሓጎስ ንስኻ ምዃንካ ፈሊጥና መስገን እና ጨነቐና ከበደና ድማ፣ ዝኸበደና እተቕልል፣ ዝጨነቐና እተርሁ ኣምላኽ ምዃንካ ፈሊጥና ድማ ብእምነት ብጸሎት ክንቀርብ ድማ እምነት ወስኸና። እምነት ወስኸና። እምነት ወስኸና። ኣሜን። ቅዱስ እግዚኣብሔር ኣምላኽና ነቲ ዘለዎ ይወሃቦ ይውስኾ እውን እዩ ከም ተባህለ፣ እቶም ዘለዎም ዝተዋህቦም ዝተወሰኾም ነቲ እተዋህብዎ ስለ ዝፈረይሉ፣ ነቲ ዝተዋህብዎ ስለ ዝረብሕሉ፣ ነቲ እተዋህብዎ ድማ ስለ እተጠቕምሉ እሞ፣ ንስኻ ድማ ንዓና ጥራሕና ኣይኮንናን ነንክእሎ፣ ከከም ዓቕምና ሂብካና ኣለኻ እሞ፣ ነቲ ዝሃብካና ከምቲ በዓል ሓሙሽተን በዓል ክልተን ክንምጎሰሉ፣ ኣብ ቅድሜኻ ናብ ሓጎስ ጎይታኹም እተዉ ክንበሃለሉ ደኣ እምበር፣ ከምቲ ወርቁ ዝሓብአ ኣካይን ክፉእን ከምቲ በዓል ሓደ ከይንኸውን ንስኻ ሓግዘና። ከምቲ በዓል ሓደ ከይንኸውን ንስኻ ሓግዘና። እዚ ሎሚ ሂብካና ዘለኻ ዕድመ፣ ጥዕና፣ ኩሉ ነቲ ዝሃብካና ክንረብሓሉ፣ ረቢሕና ድማ ክንድሕነሉ እምበር፣ ከምቲ በዓል ሓደ እቲ ሃካይ ንተዋህበና ክንቀብረሉ፣ ንተዋህበና ድማ ኣብ ዘይጠቅም ከነውዕለሉ ኣይኮነን እሞ፣ እግዚኣብሔር ኣምላኽና ካብቲ በዓል ሓደ ምዃን ሓሉ። ካብቲ በዓል ሓደ ምዃን ሓልወና። ካብቲ በዓል ሓደ ምዃን ሓልወና። ከምቲ በዓል ሓሙሽተን በዓል ክልተን ድማ በረና። እስ እግዚኣብሔር ኣምላኽና ለኹሉ ኣብ ቅድሜኻ ተወቀስቲ ዘይኮንናስ ተመጎስቲ ክንከውን ንስኻ ርድኣና። ሃብካና ዕድመ ኩሉ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር፣ ነቲ ዝሃብካሉ ድማ፣ ዝሃብካና ድማ ፍረ ሃይማኖት፣ ፍረ መንፈስ ቅዱስ ክንፈርየሉ ግበረልና። ኣሜን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ኣሜን። እዚ ብዓለምና ወሪዱ ዘሎ ሕማም ድማ ንስኻ ቀንጥጠልና፣ ውሰ ምሕረትካ ለኣኸልና። ረኺቡ ዝበሃል ዘሎ መድሃኒት ድማ መድሃኒት ይኹን። ኣሜን። ንሕማም ነብስና፣ ሕማም ሓጢኣትና ድማ ተዳለወ መድሃኒት ንስኻ ዘዳለኻልና ኣለና እሞ፣ ነብስና ብንስሓ መርሚርና፣ ነብስና ብንስሓ ተሓጺብና ድማ ንነብስና መድሃኒት፣ ንነብስና ድማ ፈውሲ ሞት ዝኸውን ቅዱስ ስጋኻን ክቡር ደምካን በሊዕና ህይወት ክንረክብ ድማ ከምቲ ንስኻ ዝፈቐድካልና ንሕና ድማ ፍቓደኛታት ኮይንና ክንርከብ ንስኻ ሓግዘና። ሂብካና ዘለኻ ዕድመን ጥዕናን ንኻልእ ንብረት እዛ ዓለም እዚኣ ከነጥርየሉ፣ ስጋና ከነግዝፈሉ ዘይኮናስ እንታይ ደኣ ሰማያዊ ሃገር ክንሕዘሉ፣ ናብ ሰማይ ክንጥምተሉ እዩ እሞ ከምኡ ግበረልና። ኣሜን። ከምኡ ግበረልና። ኣሜን። ከምኡ ግበረልና። ኣሜን። ብጸሎት ዘኩርና ዝበሉና ኩሎም ሕሙማን እግዚኣብሔር ኣምላኽና ኣስማቶም ትፈልጦም፣ ኣበይ ምህላዎም ትፈልጥ፣ ስቓዮም ድማ ትፈልጥ ኢኻ እሞ ስለ ኩሎም ንልምነካ ኣለና። ኣሜን። ስለ ኩሎም ድማ ናባኻ ነማልድ ኣለና እሞ ብዓይኒ ምሕረትካ ጠምተልና። ኣሜን። ሓዚኖም ዘለዉ ኣጸናንዓልና። ኣሜን። ንዝዓረፉ መንግስትኻ ኣውርሰልና። ኣሜን። ጸሚኦም ዘለዉ ንስዓልና። ስጋ ብነፍሲ ዝተኣስሩ ፍትሓልና። ፋሕ ዝበሉ ኣክበልና። ኣብ ጸበባ ንዘለዉ ድማ መሰሮ ፍጠረሎም። ኣሜን። ቅዱስ እግዚኣብሔር ኣምላኽና፣ እዚ ኩሉ ኣብ ጎረቤትና እንሪኦ ዘለና ውግእን ወረ ውግእን ድማ እስኻ ኣቑርረልና፣ ሰላም ሃበና። ሕማቕ ኢና ንርኢ ዘለና። ሰብ ብጥምየት ክረግፍ፣ ሰብ ንሰብ ድማ እግዚኣብሔር ኣምላኽና ጭካነ ዘርእየሉ ኢና ንርኢ ዘለና እሞ፣ ነቶም ዝጭክኑ ዘለዉ እስኻ ለዋህ ኢኻ እሞ፣ እግዚኣብሔር ኣምላኽና ንልቦም ተንክፍ። ኣሜን። ነቶም ዝቕረብ ዘይብሎም፣ ጥምየት፣ ጽምኢ፣ ብዕርቃን ካብ ቤቶም ወጺኦም ጽላል ዘይብሎም ኣብ ፈቐድኡን ዘለዉ ድማ ካብ ኩሉ ኣለኻ እሞ ጽላል ኩኖም፣ ስንቂ ኩኖም፣ ክዳን ኩኖም፣ ዝስተ ዝብላዕ ድማ ኩኖም። ብጽቡቕ ነገር ወድኣልና። ስዴና ነብሲ ባርያኻ ወለተ ህይወት ናይ ነብሲ ዕረፍቲ ሃበልና። በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ሰላማዊት መዓልቲ ውዒልካ እናኻ ነመስግነካ። ሰላማዊት ለይቲ ድማ ኣሕድረና። እቶም ዝወለድናዮም ባሪካ ቀዲስካ ኣዕብየልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ናይ ኣዴና ቅድስት ድንግል ማርያም ኣማላድነት፣ ናይ መላእኽቲ ተራዳእነት፣ ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ዝተምሃርናዮ ቃልካ ክንነብር ድማ እስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ካብ ኣንስቲ ብርኽቲ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምሳና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ ኢየሱስ ክርስቶስ። ካን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አብየ ካህናት ወአበየ ዲያቆናት ሮን ሳይርጉ ሕፃናት በስምክሙ ኩኑ ፍትሐነ ወንጽሐነ ይረሴን ርእስ ኩልዋን ሰማያት። እግዚኦ መሐረነ ክርስቶስ በል። 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ድማ ሓልወና ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ በል። 12። በእንተ እግዝእትነ ማርያም ክርስቶስ፣ ማርያም ክርስቶስ፣ ማርያም ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ እግዝእትነ ማርያም ክርስቶስ፣ ማርያም ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ክብርን ምስጋናን ንኣምላኽ ይኹን። ኣሜን።